ኣብ ስእሊ ትድንጊኻ፣ ሎማዓንቲ ትድንጊኻ መጺኻ። ኣይተፋልጠለይ፣ ሎማዓንቲ ትድንጊኻ መጺኻ። ይዘርጋሕ ኣብ ዩቲዩብ። ኣነ ዝተጸበየካ ዶ ኣብዚ ብሓጺሩ? ትኽክል፣ እወ። እወ። ሰብ ግን እንታይ ምበለ? ሄቨን እንዳጸብያቶም ዶ ምበለ? እታ ቴክኒክ ሲ ከመይ ጌርካ ኢኻ ንስኻ ትሓልፋ እኮ እያ ትብለካ። ከመይ ጌርካ ንስኻስ እንዳደንጎኻ ከለኻ ደይትሕመስ? እንታይ እያ እታ ምስጢር? በጃኻ ባርሓ። ኣነ ብዙሕ ደንጎያ እየ። ብሓንሳብ ሕጂ እኮ ሓደሽ ስራሕ ነይራ እኮ። እሱስ ጠበሽ ብሓንሳብ ሰሪሕና ኢና። ጠበሽ ደኣ ምስ ደራሲ ሰብ ምስ ትሓድር ነበርካ፣ መኪናኻ ብሓንሳብ ትነዱ ነይርኩም። ኣካል ከይድንግየሉ ምስ ሕድረት። እወ። ንኹሉ ብሎ። እንድዕለይ ሓቂ ዘረባ ይድንጉ እንዴ፣ ከምዚ ብጣዕሚ ሻርፕ ገለ ዓይነት ሰብ ኣይኮንኩን። ግን ናይ ትራንስፖርት ናይ ገለ መለ እንተን ኣነ ዝድንጉ እየ። መፂአ ከዓ ድፍእ እብል። ይቕረ ንምሕታት ርኢኺ ኣብዚኣ እትው ይብል እዛ ስቱዲዮና። ብርኪ። ብኡ ይሽፈነልካ። ብኡ ይሽፈነልካ።